أب تحتي سماي تجراي انتاي تجبره زي كونس انتاي تنجر يخوين زلوا مالتي زي تجبره يلن زي تنجر انت زي كوينو بتعم أزيوم فلي زبولو تجبراتي فتصم الله فلي زبولو طريقتاتون يرأي له مالتي جل يوم لمودات هاي نبارون كلمة حجي جل يوم كا لمودات يوم جن بحدش ملكع زفتصم زلوا تجبرات يوم نظام قدايز يوم زدقفون نظام قدايز يوم زق أو مسابات على بعد ستالين نظام زدقف سبات جل يوم يكرتها وديهم ما يتوبون زعينة تكسب أبسطون زلوا جل سبات لما نزق قدايزي بدفرت ولا بيزنس نايخون ولا كالي سرح نايخون نم حدا قاتيو زق قدايزي جن كنت أبار أصل زلنا كنت زارف سل زلنا نزبل حرف النزول صدو أكلات على مالتيو عزيز قرميو كم زعينة كاريج ويك أججلنا ترائيو أي فلت أن مبال يأكل بتحد مبالي كاليو نايلو ما عند فيديو نزق قدايزي كحبر لكم يو نايب حق مالتيو صونة channel زي حدش تقولكم سبسكرايب بمقبار جمريهم قرم حنات أي رئيتو زهاون سبات استوصنوا رئيتو تحت حزر بلا كم بقولكم كفتني نقشات أسفاي السبعي ودو مويتو نزق نخبر زي موسانوكو شلن حزب إتراك حق تفطرو فتيمنا وصينا بزي نور هيوت النبر كم زلن حدا مسكر كابئلا فيكو دقونا موت كفانو زعلل دقو تسويهم عاوة حفاش زبل فايوريكو تغيرو ازين خون أركيقوم سريحهم ليهم امبرس قاب حجزة تعصو زلوكو قوايلا قواريتو كم تنايتو عسب حلنا ودون تزغبركو لومو قوايلا بمترافو ازي زي نبر تاريخ اي مسمعنا نيرنا الى لايك جيرا نقشا تسفاي بتعام عزيز قرم رئيتو صحيفات الليلة مالتيو مالت حجو نسي كابت عساس الذي هو يزارب لكو زلو زبليو سقالو ليوهانس استرد أكان استود أكان سب بلما قصللو زبل رئيتو كوفو بيلو قدفو الليلة مالتي سقش حاوي بتعامي غني اللي مسنقشا كده سقاي شدنا قراروا صبو مرحتو يانا كاب جيجو ما يتمهرون نهزبهم فريدمو ما انتو مسواتي كم زي كفله كله ترسعو زبل رئيتو قالو مالتيو بعراي صبوق زغبره صبوق تزفده بعراي دقا مستيله ابز حلف اوان حصر بيله بمسرا ولدنا نز غدايزي كردكم فتينا نيره يقني لي حويناتي مالتيو إري فيوتشر مالتي منفساوي هاجراو مكل خالي تدخمو منفس هاجراو مكل خالي تدخمو حزب تግራይ مليو مريتو كيشفنه بحتاو صادق كوينو كحسيلكم اي تحسبو انت خونا بحقنا تمركزكم اي تنقفو مالتي ايكونن نهاجراو حسنت غنا مان مريتو كملس كودب كطرنا فيو زلو زبل إري فيوتشر كاريتو لو مالتيو صبو ينتنات كاريتون كنمصينا مالتيو أسير سامويل 4175 شدني سلام ودنو قلني لايك peace and hope to إري تجراي victims إلى لايك جيرات اللي مالتيو نقول لكم بتعميق أني اللي كبرت هابل اللي كبلوكم يزيد اللي نقول لكم مالتيو سبسكرايب نتقبلوا رئيتو نتبو بوم الأخمسي الشانل اللي زين التعبي وزر لكم سبات much love and much respect نابلكو thank you يقني اللي كبلوكم يدل مالتيو نامنا إلو معان تقول داكن سجرينام قرم مقالة زيور حموشته إلى تمهرت بيت زوع على قدايو كابتي زوع على قداي استوسنا فيديو زمت أنا اللو مالتيو كابوشتي إذا سرحنا خوينو اللو مالتيو كم زي عينة فيديوهات لمداتهم كوينهم زلو بتعمل أزيو فلي زبالة فيديو يو أنا بتعمل أزيو زقرمن خونتاتوني مالتيو سكن اسمعيو ما أنت ممسي እሺ ريخم فيديو مالتيو بزعوات فيديو ايكونان كنوقعنا قدم توم حبريتاتا تخكل اليوم اي تخكلن وزته زبحال غداي سلازلو كوم زولون سلازلو احوات مالتيو تخكل اندحر كوينو مناسي بتخكل اتو زلو خنتات قريصكم بفيديو لاخولنا زولو اب دغ زقمطو احوات الله مالتيو ناز غدايزي كفلطو ودليوم دمصومون كسمعوا دليوم جن حبريتا خرخو دليوم مسلني بتحروغن
እንዳፈለጥ ዝደቀሰስ ንቕኒ ካይነ ይሰምዕ እንተ ዘይኮይኑ ዝጉዳይ እዚ ካብ ዓለም ኦልሞስት ዝተኸወለውን ኣይኮነን ማለት እዩ ዜናታት ዓለም ብሙሉእ ዳርጋ ሒዝዎ ዘሎ ጉዳይ እዩ ዝተፈላለዩ ከም ሂውማን ራይትስ ዎች ካልኦትን ወዘተ ዝኣመሰሉ ማለት ነዚ ጉዳይ እዚ ብጥብቂ ዝከታተልዎ ከም ዘለዉ ዜናታት ይረአ ኣለኹ ማለት እዩ ነዚ ጉዳይ እዚ ጥራሕ ዘይኮነሲ እቲ ኣዝዮም ዘገርሙ ኣብ ትሕቲ ሕገ መንግስቲ ማለት ኣብ ትሕቲ ሕጂ ሓድሽ ዝወፀ ህጹጽ አዋጅ ኢሎም ዘውጽኦ ይመስለኒ ማለት እዩ ናይ ሓደጋ ግዜ አዋጅ ይኽበሃል ገለ ነቲ ዘሎ ዘይንብር ኩነታት ክንፈትሓሎም ዘርቀኦ ሕግውን ኣብ ኮስችን ማርክ ዘእተወ ጉዳያት ውን ክንዘራረበሉ ኢና እዛ ጓል ኣንስተይቲ ሓፍትና ትብሎ ዘላ ዘረባ ምዚ ዝተሓዘ ጉዳይ ስለ ዝኾነ ሓበሬታ እዩ እንድሕር ዳ ክሰምዕ ደሊኹም ናይ ብሓቂ ማለት እዩ ስምዕዎ እየ ታፎይን ክትዓሚምኩም መጽኢኻ ከይትብልኒ ልባዕለይ ማለት እዩ ልባዕለይ ተዓሚሙ ኣነ ነማዓንቲ የቲብ ቀረጻ ክኸዲ ኢለ ለዘይራ ሓሙሽተ ናኸድኩ ማለት እዩ 0506 በፂሐ ዒላላ ማለት እዩ ኣብ ዒላላ ናተገፈፈሉ ዋዕሉ ህፃውን ተቆልዑ መናእሰይ ናተገፈፈሉ ዋዕሉ ብጣዕሚ ይሕዝን ኣዳታትና ኡይና በላእና ኡይና ኣላ ድሕራ ክስዓተላ በትር ናወቅወን ማለት እዩ ብዙሕቲ ልተወሰኑ ከዓ ብድሕሪት ኮይኖም ንዛ መኪና ይወቅዋ ነይሮም ልተወቀነ ወቂዖም ክልተ ሰባት ተወገዲኦም ኣለዉ ማለት እዩ እቲ ሓደ ሕክምና ኣትዩ ኣሎ ከይዱ ሂወቱ ስኢኑ ማለት እዩ እቲ ሓደ ከዓ لا فارماس اتيون قدام بقنبار عيننا فسس بولترات توقعوا مالك توقفوا من ناخذوا مالك علالا ايو لكم لقوا زيروش دشت علالا لمصف المخاد بيت مرت مالك او بيت مرتنا عاص ايوا قواعدهم قعام ويسم خالد توقفوا قاتو تلو ويلن سلا ويلن زي شفر هادي مخيد حدي غوازا ماكينه مالك لزي شفر تغيروا تجديدوا ايو احواتنا مع توقفوا مياتلو اربيزاهم او دغل لكم دمصو كونو او دغل لكم دمصو كونوم لزملو بفاف لو هصاون تدمصو كونو تايك قرم دحان نابخا ክንምለሲና ማለት እዩ ናብ ዝሓውና ክንምለሲና እንታይ እዩ ዝኸውን ዘሎ እንታይ እዩ ዝግበር ዘሎ ዝብል ብዙሕ ሰብ ኣብዚ ጉዳይ እዚ ርድኢት ክህልዎ ይደልሎ ማለት እዩ ከምቲ ንሕና ንሰምዖ ከምቲ ዝዝረብ ዘሎ እንተኾይኑ መናእሰያት ኣብ ዝተፈላለዩ ቦታታት ተኣኪቦም ተተረኺቦም ንኣብነት ከምቲ ኣጣሊለ ዝሰምዖ ናይ ሽረን ከባቢኡን ዘሎ ጉዳይ መናእሰያት ኣብ ዝተፈላለዩ ከባቢታት ተኣኪቦም ድሕር ዳ ተረኺቦም ብዱላ እንዳተሃረሙ ይጻዓኑ ማለት እዩ ትድይብ ኢኻ ብፍላይ እቲ መንእሰይ ሕጂ ኣብዚ ሕጂ ሰዓት ኣዝዮም ስራሕ ፈቲሖም ወይ ከዓ ስራሕ ዘይብሎም ኮይኖም ፈቲሖም ዘይኮነስ ስለ ዘይብሎም ኣብ ዝተፈላለዩ ናይ ቢንጎን ካልኦት መዕወኒ ዕጻትን ዝተፈላለዩ ማለት ኣብዚ ሕጂ ሰዓት ኣብ ትግራይ ብመዕወኒ ዕጽ ዳርጋ ዘይጥቀም ዝበሃል መንእሰይ የለን ምክንያት ኣብ ከምዚ ዓይነት ህልወሳ ካብ ዘእትወነት መንእሰይ ነዊሕ ዓመት ኮይኑ ስለ ዝኾነ ማለት እዩ ተስፋ ዝሰኣነ መንእሰይ ኣሎ ነዚ ሕጋዊ ዝኾነ ዕጻት ይኹን ኣደንዛዚ ሓሽ ገለገለ ብምንጋድ ዝናበሩ ኣለዉ እዮም ነዚ ጉዳይ እዚ ዘመሓላልፉን መኪና እንዳጻዓኑ ወዘተ ዝሰርሑ መናእሰያት ከም ዘለዎም ኮይኖም ካብቲ ዝሰረቁውን ወዘተ ዝበልውን እቶም መናእሰያት ድማ ነዚ ጉዳይ እዚ እንዳተጠቀሙ ኣብ ዘይተፈላለዩ ቦታታት እዮም ዝውዕሉ ነዚኣቶም ነዞም ከምዚ ኣብ ዕዳጋ ዝርከቡ ይኹኑ ካልኦቱን ምስ ተታሒዞም መናእሰያት ገለ ዝኾኑ ድማ እንዳገፈጥካ ናይ ሙሳድ ስራሕቲ ናብ ገሊኡ ዝወሰዱ ማለት እዩ ናበይ ምዃኑ እቲ መሬት ኣይተፈለጠን ከምቲ ናይቲ ማለት ዝነገርኩም ገለገሊኦም ንተሰነ ይኸዱ ኣለዉ ገለ ይብልዎም እታ መኪና ሕጂ ንምግፋፍ ተጠቂሞምላ ትሪእዋ ዘለኹም ንኣብነት ብጣዕሚ ኣዝያ ሓዳሽ እያ ከምዚ ዝኣመሰለት መኪና ኣብ ኣገልግሎት ናይ ትራንስፖርት ክትህብ ርኢና እውን ኣይንፈልጥን ማለት እዩ ብጣዕሚ ኣዝየን ጽድጽድት ዝበላ መኻይን ነዚ ምግፋፍ መጽየን ባይዘወይ ዓርሰን ክኢለን ማለት እዩ ሓቂ ንምዝራብ ኣብ ኣገልግሎት እንድሕር ዳ ኣብ ላጪ ኣብ ዝተፈላለዩ መናሃርያታት ከተማ መቐለ ትኸድኩም ሲ ብላዳ ብቅጥቅጥ መኪና ኢና ገለመለ ሰዓታት ካብ መቐለ ንሽረ ወይ ካብ ከምኡ ናብ ውሽጢ ትግራይ ወይ ንሑመራ ገለ ክልተ መዓልቲ ገለ ዝውዳእ ነይረን ማለት እዩ ሶ እቶም መናእሰያት ነዚ መንገዲ እዚ ተናዴታት ይኹኑ እቶም ህዝብታት ኣብ ከተማ መቐለ ማለት እዩ ብከምዚ ዓይነት መልሲኦም እንዳመለሱ ውዒሎም እቲ ግብረ መልሲ ምስቶም ዝገፉ ዘለዉ ወይ ከዓ ብሕጊ ብእምኒ እዩ بأمن سبرتيو حجي نساتهم زي تكوسلهم نمنتاي وزته غلغله زبل سلاز فرحوهم سلاز خبروهم غليلو حدث كما غوتني خلي ማለት تخبيرهم منكو يوم حقاويان كوينهم غلاي كونن اب قدمي حق عالم نز ጉዳይ እዚ ማለት እዩ ኣብ ቀድም ሕግ ዓለም ጠጣው ከብሎም ከም ዝኽእልን ተሓታትነት ከም ዘለዎን ስለ ዝፈልጥዮም ነዞም ሰባት እዚኣቶም most probably ምሸት ወይ something ገለዮም ናመፁ xሳቂዎም ወይ ከዓ ከፈራርሕዎም ወይ ውን ብንጽል እዮም ክሕዝዎም እንድሕር ዳ ምናልባት ግምት ኣለዎም ኮይኑ እንተዘይብሎም ኮይኑ ከዓ ብጠቕላላውን ኮውን ይፍለጥን ትገበናት ከብጽሕዎ ዝኽእሉ እዚ ግን ዝረእዙ ዓለ ጉዳይ እዩ ማለት እዩ ዝረእዙ ዓለ ኣዝዩ ብጣዕሚ ሓደገኛ ዝኾነ ኣካይዳ ወይ ከዓ ፍጻመ እዩ ንሓንሳብን ንሓዋሩን
ኣብ ሕጊ ታሪክ ኣብ ታሪክ ትግራይ ማለት እዩ ቅድም ሕጂ ተራእዩ ዘይፈልጥ ከምዚ ዓይነት ፍጻመ እውን ክጽሓፍ ዘኽእል ታሪክ እዩ ማለት እዩ ዝገርም እዩ አልኾኒና እንጽበለና አይ ዶንት ኖ ሶ ወዲ መቀለ ኣብ መቀለ ለኻ ወጣት በብሰፈርካ ተደራጀኻ ለገፈፍቲ ምምካት ታዊካ ካብዚ ላዕሊ ምንም ክብል ይኸሊ ኣነ خدوم يهون كله كله جزا خلا مصوجن عين خاطر سوق الخاطر إيه بالخاي مالته عمل خاص الخاطر نتات خلا أوياس والخاطر وطاتنا اشتحوات خامن سدتنا موت لا قففهمس سوق الخاطر بيو لتحاورك هاي اللي سقمت مساعدة تخلي نعم فتيسة كتقولي تخلي بقى سخات حبيخا نتات خاك أوياني وندي بيو كمثال خانة أنا مثال خبان الدموتيو مقالة كمر حكا أخذ لها أنا فلت يا كاي اللي على هندي بعل معنتا بعل سرهم للهم مقالة فلت يعني ستيل غازل اللهم على تنايا للباك بان الدلت صب ود مقالهم ليلا فلت يعني النتات قدم لنا وأنا اشتحوات خالها تقفوا سوق الخاك تريقن هميل مورالي اللي كاي هميل خاص خات حباي قرم እዚ ጉዳይ እዚ ኣብርሂሞ ሆፕ ዝበሃል ሓደ ሰብ ጽሒፍዎ ኣሎ እዚ ኣባነድሪ ወይ ኣባነዲ ዝበሃል ማለት እዩ ናይ ትንሳኤ 70 እንደርታዶ ዘተገለ ዝበሃል ፓርቲ መስሪቱ ዝወፀ እዩ ካብቶም ተቃወምቲ ዝኾኑ ናይ መንእሰያት መቐለ ማለት እዩ ካብ መቐለን ከባቢኡን ምስ ሕወሓት ነዊሕ እዋን ተራጺሞም ካብ ፀንሑ መንእሰያት ሓደ እዩ ብኸመይ ዝፍለጥ ነይሩ ካብ ቀደም እውን ብዓመፅን ብተቃውሞን ገለ ሳምቲንግ ማለት እዩ እቲ ጉዳይ እዚ ግን ውፁ ኣብቲ ቅድሚ ከመይ እዩ መሲሉ ዝረአየና መሲልኩም 2013 ዓመተ ምህረት መንግስቲ ኢትዮጵያ ማለት እዩ ውድ ሕወሓት ደብረታቦር ክበጽሕ ከሎ ጎዞሞን ገለ ሳምቲንግ ሒስኩም ወጪኹም ገለ ተቃለሱ ኢሎም ዝዛረቡ ኣብ ወገን ኢትዮጵያ ማለት እዩ መዓት ዕውራት ሰባት ነይሮም دحراي مس مدفع زحازة مس جل زحازة سي بجوزمو بجل جل وصيخا كودو خام على تقد فوقها حجي خوم مسؤول إزرائيلي تخونتات زي كابون العلي مالتيو حجاو كسي يزليو حجاو كسن ناب عالم لخا مكلا عن يزليو مور مالتيو مور international exposure كركب يزليو نحج عالم تقرت كركب يزليو كم دي عينت سبقاو زي كونو تحازاتات ويكا كاب حق وصا زخونو التحازاتاتنا التعلاليا قديات نحرد اليوم حق عالم كريوم كتمتهم violation of international law سلا زخونه مالتيو مزيته تحيزو بوزح نغري تغيرو اب تግራይ مالتيو توم كابتوم تغبرو حدا نزي مغفاف زي ويكا نزي ناي مكاب سرح منتان كمچو تبايلو حدش حقي وصيو يحقاو تبايلو زوسد حق مالتي كابتوم يحقاوي زبلوم نتوم زوص حقታት ብዙሓት ፍጻመታት እዮም ዘለው ምልመላት ሕት ዕድመ ቆልዑ ይርከብዎም እዮም ባይ ዘ ወይ ዋር ክራይም እዩ በመሰረት አህጉራዊ ውዕል መሰላት ህፃናት UNCRC ማለት እዩ ንውዕል ሮማ ስታቹ ዕድሚኦም ካብ 18 ተሓት ዝኾኑ ቆልዑ ናብ ውግእ ምእታው ፍጹም ክልክል እዩ ዕድሚኦም ካብ 15 ዓመት ንታሕቲ ዝኾኑ ህፃናት ብግድ ምዕጣቅ ናብ ውግእ ምስላፍ ድማ ኣብ ትሕቲ አህጉራዊ ገበነኛ ቤት ፍርዲ ICC ኢንተርናሽናል ኮርት ማለት እዩ ከም ገበን ውግእ ወይ ከዓ ዋር ክራይም ይዝግለጽ ማለት እዩ ስለዚ ትሕቲ 18 ዓመት ትሕቲ 15 ዓመት ተኮይኑ ዋር ክራይም እዩ ትሕቲ 18 ዓመት እንድሕር ኮይኑ ድማ ማለት እዩ ፍጹም ክልክል እዩ ኣብዞም ጉዳያት እዚኣቶም ኣድሂቡ ዝሰርሕ ዝኾነ ይኹን ኣካል እንድሕር ኣሎ ኮይኑ ብኢንተርናሽናል ኮርት ክረእ ስለ ዝኽእል ማለት እዩ ዝጉዳይ እዚ ንዓለም ለኺኻ ተቕርቦ ትኽእል ክትዋግኦ እውን ጥራሕ ትኽእሎ ጉዳዩን ኣይኮነን ናጽነት ምዝራብ ፕሬስ ምዕፋን ዝብል ኣለዎ ኣብቲ ሕጊ እውን مستحجي زجبر زلون من أنتن كي تزارب مالتيو violation of freedom of speech مالتو يك free speech نتمل ملا مسرح زنقف وإذا داخل حبريتها الزرقحة غازيتينا ويكا ميديا كساب 25 عامت ما أسرتي وين يموت مقطعات 5 بس هو يحبر اتي يحقاونت اذا تكبار زي نتزيغاتات حساون بنصانت يمحلالو في الزبل عنقص 19 ناي ICCPR زغسيو اب اوان كوينات ገለ ቅዱሳት ገደባት ግበር ይፍቀድ እዩ ማለት እዩ ሓደ ግዜ ዝፍቀዱ ገደባት አለው እዮም ንሲቪላው ነቀፌታ ብሞት ወይ ብዘመናት ማእሰርት መቅጻዕ ግን ምሳ አህጉራዊ ሕግ ፈጺሙ ዘይመጣጠን ማለት ብኻሊ ባህላሲ ኢሰብአዊ ስጉምቲ እዩ ማለት እዩ ዝጉዳይ እዚ ንኣብነት ንስኻ ንግዱድ ስራሕ ንኣብነት ንግዱድ ስራሕ ከተሰርሕ ትኽእል ኢኻ ግዱድ ስራሕ ማለት ዋላ ኢቭን አይደልን እንዳበልካ ሓደጋ እንድሕር ዳ መጽኡ ናይ ተፈጥሮ ሓደጋ ንሰብአዊ ህይወት
ናይ ብዙሓት ሰባት ማለት ነው ሓደጋ ዘምጽእ ተፈጥራዊ ይኹን ሰብ ሰራሕ ፍጻመ እንድሕር ዳኣ ክመጽእ ኮይኑ ግዴታ ወይ ከዓ ብግዱድ መንገዲ ክትኣቶ ትኽእል ኢኻ እዚ ግን disappropriate draconian ስጉምቲ ዝበሃል ማለት እዩ ስለዚ እዚ ኮንስክሪፕሽን እዚ ብከምዚ ዓይነት ዝመጽእ ማለት እዩ ይሕጋዊ እዩ ካልኣይ ካብቶም ሕጂውን ቅድሚ ሕጂ ነቲ ሕግዚ ምእንታን ተግባራዊ ክገብር ኣፈጺሞሞ ዘሎ ማለት እዩ ሕጊ ንድሕሪት ተመሊሱ ክሰርሕ ኣይክእልን ናን ሪትሮአክቲቪቲ ኦፍ ደ ሎው ዝበሃል ሪትሮአክቲቭ ክሪሚናል ሊያቢሊቲ ብዝብል መንገዲ እቲ ረቂቕ ሕጊ ካብ ሕዳር 1 2020 ጀሚሩ እዩ ንድሕሪት ተመሊሱ ተፈጻሚ ከም ዝኸውን ዝገልጽ ማለት እዩ እቲ ሕጋውነት ኣብ ኣህጉራዊ ሕጊ ፍሉጥ መትከል ኣሎ ነለም ክራይመን ሲነሌግ ዝበሃል ወይ ከዓ ብዘይ ሕጊ ገበን የለን ገለ ዝበሃል ማለት እዩ አንቀጽ 15 ICPPR ሓደ ሰብ ቅድሚ ዓመታት ዝፈጸሞ ተግባር በትሎም ዝወጽእ ዘሎ ሓድሽ ሕጊ ተመሊስካ ክትቀጽዖ ፍጹም ሕጋዊ እዩ ከምዚ ዝበሃል ሕጊ ተራእይ ይፈልጥን ማለት እዩ ካልኣይ ውዕል ሰላም ፕሪቶሪያ ናብ ሕጊ ሓደጋ ዘውድቕ እዩ ማለት እዩ ዘፍርስ ወይ ከዓ breach of treaty law ዝበሃል ማለት እዩ ስለዚ ነዚ ጉዳይ እዚ እውን ሰባቢሩ ናብ መከራ ዘእቱ ማለት እዩ ሶ እዚ ጉዳይ እዚ ዲስአርማመንት ዲሞቢላይዜሽን ኣብ ዘገድደሉ ኩነታት እቲ ጉዳይ እዚ ድማ ናብ ተመሊስካ ናብ ምዕጣቕ ካልእ ሕጊ ይመጽዩ መወዳእታ ናይ ስልጣን ኦቶሪቲ ሕቶ እዩ መን እዩ ነዚ ሕጊ ዘውፅዎ ዝብል ያ መወዳእታ ሕብራት መንግስታት ኣሜሪካ ሕብረት ኣፍሪካ ነዚ ጉዳይ ክሪእዎ ከለዉ TPLF ወይ እቲ ግዝያዊ ምሕደራ ሉዓላዊት ሃገር ሳቨረን ስቴት ዘይኮነት ክልላዊ ምሕደራ ብምዃኑ ከምዚ ዝበለ ናይ ሞት መቕጻዕትን ሓፈሻዊ ማለት ናይ ሞት መቕጻዕትን ናይ መወዳእታ ውሳነ ዝወስን መን እዩ ርእሰ ብሄር እዩ ርእሰ ብሄር ማለት እንታይ ማለት እዩ ናይ ተርጎምቲ ሕጊ ወይ ከዓ ጁዲሻሪ ብራንች ማለት እዩ ዝለዓለ ፕሬዚዳንት ናይ ኢትዮጵያ እዩ ማለት እዩ ዝውስን ወላ ፍርድ ቤት ንባዕሉ ናይ ሞት ውሳነ እንድሕር ዳ ወሲኑ እዚ ተፈጻምነት ዝረክብ ርእሰ ብሄር ናይ ዓዲ ምስ ወሰነ ስለ ዝኾነ እዚ ጉዳይ እዚ ናይ ባዕሉ ሳቨረን ስቴት ዘይኮነ ክልላዊ ምሕደራ ብምዃኑ ከም ዘበለ ናይ ሞት መቕጻዕቲ ሓፈሻዊ ናይ ኩናት ኣዋጅ ክእውጅ ዓለም ለኻዊ ሕጋዊ ስልጣን የብሉን ማለት እዩ ስለዚ ዓብይ ክትዕይ ዘሎ እዚ ኩነታት እዚ ተታሒዙ ግን ኣብ ትግራይ በዞም ዝነገርኩም ሕግታት ዋላ ጥሒሱ እናሃለወ ሕጋዊ ኣካል ዘውፅኦ ሕጊ ገይሩ ማንም ሰብ ድምፂ ከይህብ ኩሉን ናብ ዙርዙር ዝኾነ ናብ እኩብ ዝኾነ ማለት ሞብ ጀስቲስ ዝዓይነቱ ኣካይዳ ማለት እዩ እከለኸምዚ ክእሰር ኣለዎ ክፍታሕ ኣለዎ ወዘተ ብዝብል ሓበራዊ ሕጊ ዘይኮነስ ሓበራዊ ኣዋጅ ወይ ከዓ ውሳነ እዩ ዝምራሕ ኣብዚ ሕጂ ሰዓት ዘሎ ማለት እዩ እዚ ንባዕሉ ኣብ ሕቶ ዝወደቀ ሕጊ ኮይኑ ይቆጽሉ ዘሎ አብርሂሞ ሆፕ ዝበሃል ኣብ ኩለን ከተማታት ትግራይ መንእሰይ በሓፈሻ ህዝቢ ሓሪኑ ባዕሉ ይኸትታሉ ህዝቢ ኣብ ኩለን ከተማታት ትግራይ መንእሰይ በሓፈሻ ህዝቢ ሓሪኑ ባዕሉ ይኸትታሉ ኣብ መቐለ ከባቢ ድማ ህድማን ብኽያትን በዚሑ ስለምንታይ እቲ ስነ ልቡና እዩ ክምርመር ዘለዎ እዞም ተበኺዩ ጫውጫው ትብሉ ጽባሕ ክትሓፍሩ ኢኹም ታሪኽ ይስነድ እዩ ዘሎ ወዘተ ኢሉ አብርሂሞ ሆፕ ካ ጽሒፍ ኣሎ ማለት እዩ ብኻልእ ባህላ መቐለሲ ፈሪሕኹም ኢኹም ዝብል ዓይነት ርእይቶ መሃብ ኣገዳሲ እዩ ዝብል ርእይቶ ይህብ ዘሎ ማለት እዩ ኣራሳኒ ኣበይ ኣብ ዝኾነ ይኹን ከተማ ባዕሉ ዝሰልፍ መንእሰይ ክሳብ ሕጂ ኣይተራእየን ዘሎ ብሕጋዊ ዕስክርና እዩ መፅኡ ዘሎ ጓራያ መልሲ ምሳወት ክምልሰሉ እዩ ደቂ መቐለ ደምሽ መቃቅል ደቂ መቐለ ከም ፈራሓት ጌርኻ ታሪክ ስነድሎ ሰነድ ወደ ቅርስሓት ነጋ ለሓደ ዓሌት ኢሉሲ ለኣኸል ሞት ወድ መቐለ የለ ይሕዝና اللي من قريهم اللي من مساهم ياهم اللي من ياهم مساعتهم وجنهم ياهم بعهم فلطوهم دق مقال ياهم دق خالي كبابي مساخاتهم لو جنيل دق مقال 2010 سنتي وطيهم كي يتملسيكو حسس دق مقال سنه لبون امر ايوا سنه لبون ام دق مقال ما ጨዋ ደቅ ጨዋታት ደቅ አባት يوم تفلطوا لكم الف سدتኛታት ታኒ ካይ ምሕይ ሒዝኩም ነው መጻኹም ጉደግነና ደቅ መቀለ ታይጎርኩም حسس الراسينهم يتخون كو يبقى سخاتهم سي بقى فرح كي يبهال ود مقالس كقالسلهم لا ود مقاله طرح لي يكون سي كله ود رايا يكون ود عقام يكون ود تيمبن يكون ود شرا يكون ود قسم يكون سي لرسحات نقا عدم مناوحي كنينا توهيلو تشفروا لسدد منس غرم اتي وانا كبير زغبرو دحان ولقسب بملعلا منم انا ابزي غداي زي منم دي تخرس زغبرلو مالتي اتو ولقسب يو كم وداتو حليفو جن اذا خنታት እዚ ናብ ምንታይ ሰጊሩ ኢልኩም ተታሓቱ ግን ኣዝዩ ዝሕፍርን መስደመም ዝኾነን ፍጻመ ይመጽ ማለት እዩ ትግራይ ቅድም ሕጂ ከም ንፈልጦ እንድሕርዳ ኮይኑ ዘይከም በዝሕ ህዝባን ዘይከም ኤሪያ ስፍሓታ ማለት እዩ ወይ ከዓ ስፍሓት ናይ ትግራይ ፖፑሌሽን ኣገለ ቁጽሪ ዘሎ ኣዝየን ካፕተን BHIV ኤድስ ዝጥቃ ቦታታት ሓንቲ እያ ማለት እዩ
سو اتي زعبي اب غامبيلا كلل يزركب نيرو كاب ايثيوبيا كاب اب 9 كللات اتي زناقسه دما بتشعوان زنبره اب حزبታት ደቡብ ወይ SNPR ዝበሃሉ ማለት እዩ ሳውዝ ኔሽንስ ኤንድ ናሽናሊቲስ ዝበሃሉ ማለት እዩ አባቶም እዩ ውሕድ ነይሩ ማለት እዩ ከምቲ ክንመሃር ከለና ንሕና ናይቲ ፒራሚድ ዝርግሐ ብፓይ ቻርት ከም ንሪኦ ዝነበርና ማለት እዩ ቀዳማይ ጋምቤላ እዩ መበል ሳልሳይ ወይ መበል ገለግን ትግራይ ያላቶ ማለት እዩ ኔራቶ ማለት እዩ ብዝርግሐ HIV ኤድስ ሕጂ ንምንታይ ነዚ ጉዳይ እዚ መሊስካ ምጽኻዮ ኢልኩም እንድሕር ተዛሪብኩም ብውሕዱ ኣብ ዝለምቅነ ዝተፈላለዩ ቪድዮታት ተሰምዑ ኣለኹም ኢኹም ኣዝዩ ዝሕፍር ቪድዮታት ገለ ማለት እውን ኣይተጽርፉና ዶ ወዘተ ሳምቲንግ ገለ ዝብል ማለት እዩ ኣብ ካብ ትግራይ ካብ ግፋን ካብ ውግእን ወዘተ ኣምሊጠን ዝመጻ ደቂ ኣንስትዮ ከምዚ በነብስኻ ሸይጥካ ብምሕዳር ማለት እዩ ሳሚት ኣብ ዝበሃል ከባቢ ብዝተፈላለዩ ቦታታት በቃ ምሕደሩን ስለዚህ የብለንን መንበሩን ስለዚህ ይረኸባን ገዛ ኽራይውን ብጣዕሚ ኣዝዩ ከቢሩ ስለዘሎን ንኽልተ ሰለስተ ሰብ ንምክራይ ከዓ ስለዚህ ተኻእለን ማለት እዩ ዘንደቃ ኣንስትዮ ነብሰን ሸይጠና ምሕዳር ወፅየን መብዛሕቱ ሰብ ነዚ ጉዳይ እዚ ገለገሊኡ ከይንብል ወዘተ ብዝብል ብቀልዲ ኖ ከምዚ ንገብርና ወዘተ ሳምቲንግ ክብል ገለገሊኡ ድማ እዘን ከምዚ ገብራ ዘለዋ ደቂ ኣንስትዮ ኣይናተይን ኢሉ ክኸድዕን ጀሚሩ ገለገሊኡ ድማ ነዚ ዲፈንድ ንክገብር ገለ ተበጊሱ ማለት እዩ እቲ ብጣዕሚ ኣዝዩ ዝሕዝን ነውራም ዝኾነ ፍጻመ ኣብ ዘመንና ሓንቲ ጓል ኣንስተይቲ ምስ ሙሉእ ኣካላን ምስ ጥዑይ ኣእምሮኣን ኣተሓሳስባኣን ወይ ሳምቲንግ እናሃለወት በቲ ሕጂ ተፈጠረ ኣብ ትግራይ ዘሎ ኩነታት መሰረት ብምግባር ደቂ ኣንስትዮ መጽየን ኣብዚ ማለት እዩ መጻወት ኮይነን ኣለዋ ማለት እዩ መጻወት ኮይነን ኣብ አዲስ አበባ ሳሚት ኣብ ዝበሃል ከባቢ ብፍሉይ ማለት እዩ እዚ ጉዳይ እዚ ከም ሓድሽ መዋግዒ ቦታ ኮይኑ ነቶም ዝቕልድልና ኸ መቐለድ ኮይኑ ማለት እዩ ቆፂሉ ኣሎ ነዚ ጉዳይ እዚ ኩሉ መበገሲኡ እንታይ እዩ ተመለሱ እንደናዓድኹም ከፊኢኩም እኮ እዩ ዝብል ኣደውን ክመጻ ስለ ዝኾና ኣብ ሽዑ ክዛረበሉ እየ ግን ሓደ መበገሲኡ እዚ ዘይሕጋዊ ኣርማመንት ዝበሃል ወይ ከዓ ዘይሕጋዊ ምዕጣቕ ወይ ከዓ ብሓይል ናይ ምዕጣቕ ስራሕ እዩ ምንታይ ልካ ክትዕጠቕ እንድሕር ምዃንካ ዘይትፈልጥ ኮይንካ ክትዕጠቕ ከም ዘይትኽእል እናፈለጡ እናሃለውሲ ክትዕጠቕ እዩ ዘለካ ገለና ወሉ ኣፍተርማዝ ወይ ከዓ ድሕሪ እታ ውግእ ማለት እዩ ከምዚ ዓይነት ኩነታት ስለ ዘለዎ ኣብ ትግራይ ኣገዳዲ ኩነታት ስለ ዝመጽ እዩ ማለት እዩ ሓምለ የለሪኢኹም ኢኹም ለለ ትገፍዎ ኣለኹም ኣብ ብዙሕ ከባቢ ኣብ ዓለም ሙሉእ እንሪኦ ማለት ኣብ ብፍላይ ኣብ ዩኤን ቻርተር ይኹን ኣብ ካልኦት ዓለም ለኽ ሕግታት ከም ንፈልጦ ዩዝ ኦፍ ፎርስ ሓይሊ ምጥቃም ግቡእ ኣይኮነን ፍቁድ ኣይኮነን ብሕጊ ልኡላውነትካ እንትድፈር መሰል ዓርሰ ውሳነኻ እንትጥሓስ ግን ዓለም ለኻዊ ሕግታት እንተይተረፉ ዩዝ ኦፍ ፎርስ ሓይሊ ምጥቃም ይፈቕዱ ግፋብ ትግራይ ኣለተይልና ሓረ ሕጂ እንታይ ዝብል ዓለም ለኻዊ ማለት ኣነ ሕጊ ናይ ባዕሉ ክፍተት ከም ዘሎ ፀቢቐ እንደ ዝፈልጥ ግን ናይ ሕጊ ክፍተት ተጠቒምካ ዝኾነ ይኹን ወንጀል ምስራሕሲ ካብ ተሓታትነት ከተምልጥ ኣይገብረካኒ ቅድሚ ሕጂ ከምኡ እናበልኩኹም መፅየ ነይረ ማለት እዩ ንኣብነት መንግስቲ ኢትዮጵያን መንግስቲ ኤርትራን መንግስቲ ኢትዮጵያ ብፍላይ ማለት እዩ ኣብ ልዕሊ ትግራይ ዝፈጸሞ ገበን ኩናት ወይ ከዓ ጀኖሳይድ ናይ ኩናት ኣብ ልዕሊ ዝኾነ ፖለቲካዊ ግሩፕ የፈጺመ እናበለ ይሓሊፍዎ ኢለኩም ነይረ እዚ ከዓ ፖለቲካል ግሩፕ ከዓ ፕሮቴክትድ ግሩፕስ ካብ ዝኾነ ኣይኮኑን ከምኡ ዝብለ ሕጊ የለን ኤትኒክ ግሩፕስ ሪሊጂየስ ግሩፕስ ገለ ፕሮቴክትድ ግሩፕስ እዮም ዝበሃሉ ፖለቲካል ግሩፕስ ግን ኣይኮኑን ነዚ ጉዳይ እዚ ከም ክፍተት ተጠቒሙ ከምዚ እንዳገበርኩ ንዕኦም እኮ ዛረብ ዘለኹ ወዘተ እንዳበለ ይፍጽም ነይሩ እዚኣቶም ከዓ ከምኡ ብተመሳሳሊ ከምዚ ኣገዲድካ እኮ ሉዓላውነትካ ዝጥሕስ ኩነታት እንድሕር ዳ መፅኡ ናብ ሓደጋ እንድሕር ወዲቕካን እኮ ፎርስ ተጠቒምካ ከምዚ ናይ ምዕጣቕን ናይ ዓድኻ ናይ ምክልኻልን ስራሕ እኮ ሓላፍነት እኮ ኣሎ እዩ የኽእል እኮ ይትመሰል እዚ ብዝብል እሞ ትሕቲ ዕድመ ድዩ ዝብል ኣይብልን ኣብ ዝተፈላለዩ ሃይማኖቶም ዘይፈቅደሎም ሰባት ንኣብነት እንድሕር ዳ ኮይኖም ማለት እዩ ሃይማኖቶም ዘይፈቅደሎም ወይ ከዓ ብሃይማኖት ብዝተፈላለዩ ማለት እዩ መዳይ ውጋኢን ዋጋኢና ዝብሉ ሰባት ኣብ ክንድኡ ካሊእ ኣገልግሎት ከገልግሉ ወይ ከዓ ካሊእ ተዛማዳይ ዝኾነ ኣገልግሎት ግን ምስ ሃይማኖቶም ዘይጸባእ ኣገልግሎት ንህቡ እዮም ዝግበሩ እምበር ንኽዋግኡን ኣይግበርን ተምሃራይ ናይ ቤተ ክርስቲያን ካብ ታይ ዝበሃሉ ቦታ ወሲድካ ካብ ናይ ቤተ ክርስቲያን ቤት ትምህርቲ ወሲድካ እንድሕር ተቃለሶ ኮይንካሲ ኣየና ሕጊ ዓለም እዩ ከምዚ ዝድግፈካ ኣበየና ሕጊ ዓለም እዩ ተራእዩ ዝፈልጥ ማለት እዩ ከምኡ ዝበሃል ሕጊ እውን የለን ብመሰረቱ መወዳእታ እቲ ህዝቢ ከም ህዝቢ ኣይንኽእልን ዓቕሚ የብልናን
أين خلينا عقم يبلنا كبلكم كل خصي هذو تجريس عقم نقالس زي ولا يكون نقالس عقم مثل زي نوري يكون تقاليسو أريوم يتعمل سريحي ومالتي من جلسي بزخنا أخنا زارو خلنا زي حفر زخور عمبر تزارو اللمبر رئيس خازيدن تجوار مخانوس حزب مخانوس أري مودعته إن بالله يقبل نطلس أنتين مباللي سلاز فرحة كم تبعل من أبراهيم مودو سامتين جلز بحاله زلوا كراخور جل زارو زلوا كم يكون ترياليتي نص يكون مقالون بصوص سنوات أنت زي تولد كله إن عمتها تجنز نور كله بوتاي كم جاينا سنة البناون يقولون مالتي سنة البنا مزيخونا نجار زت حازا يكونن ناولك أسب سنة البناون تفرحي ولك أسب ولك يسفرح بر تأكيد يكون نزفرح كم زبالون يلا أكل خباب دفاري أكل خباب يفرح يزبال يلا كم زي الكلب لب متيكاسي كم تناي قدم دك إشرة سبكم تأثر رجال نابلك شو ولا جاوش نابلك خطوات غير من أساس كم خلي إلك أحد قمت أيهلون أمانة مالتي بريتي شور 100% تزيبولو كاغن زخونه % من اساي جس حجي وعقن بقيعين سامتين غلغله ايو تواصح زله مالتي بزتوسنه متن كا مور نقحات ناوسخه بزخدم كونشس نخونلكا بزخدم قصري كمزي عينت نسخه تدهللو ነገር كله كمزي يخل كتفلط يزغبا كامبر كمزي زولكم كبابي بزي زولو كبابي نمنتا اي تفرحكم دي مصيوم سربهم سلازي تعقو انكا تسريك ولكاي نحر موداتا خوين قميص تخيدني خادمي انا مالتي انكا تسري ناي فيدرال حيلخا تاكسر حلو ابي معقوي يمثلوا بباصات يمثلوا ببلين يمثلوا تقراوي او ان حلو ناي فيدرال حيلي ورما كلا كذا اتولو صعري تزغبر نت حزبي نت دلاي سلام اللوطن كم مساريا زحاز حيلي كلاخلالو زي خل انت هون دغنا ناب زملكتهم اكلات ناب ناي أفريقيا حبرت ديو أوروبا حبرت ديو أو إن هالو أو عندنا هالو مكل خالص جبارلو واحد لا قرم اتقدم يزول كأنا جر مستهزبنا زي خير من تاي مسيلك بمسرته واحد وتقدر إن حرد أنا حد خباب خيره استفلا لي جبنات مفتصامو أي جدفن مفتصامو يجدفن مالتك ترى يسلز خنا مالتي سلزي يترفدوك إم جلس سامتين زلوا وتدراوي حيل حلوان إلكات صبيب تجرايسي منم كابكم جعينة تود تبعلو أتي ناس يزوروا سوي خم أزجبروا زل حكيله أتي مفتح جن قرنا بيلو بحجاوة من قد قرنا من حركينه تناي كال أيزم صحيح مفتحي كالي إنترناشنال تايز بهالسرد بارتاتيو نزقو دايزي مفتحي علبات كأم تطلق للويكا نتومكم يزجبروا زلوا أكلات نبمل أمالتي نبمل أمالتيو أنت سمعقب أنت سأواجه موسي تطوك بلا خلالو بقى أزيز قبر دما بدمس أمالتيو بدمسي بتقاومو بدمس بمسمع يكون زخلنبر كمزي وقع بمقبار نتزوق زل حيلي بعدين لحسك سامتين قلوز أنا بالك مالتيو مستيز مزل حيلي اللاتي مكا مودعتو وقع خفتي غيري باوروتي ناي سلام حيلي زبحال أتي تقاليسو نسأل زمس أتي تقالي تقرأ تي إف ديو دك إيش زلوا باورو مالتي باوروس منم عينت ناي حزباوي قبولنا تيهالون أي هالون بزي قدس كم تناي سوريا مرحز نبر مودعتو بتوم حزب تعاليو مس حزب تقالسه وتادر مس منغستي مس حزب خوين استقالسه كومو قالسنا نحركوينو ايدون نو نابكم عينت غدا كاتي خيليو مودعتو ግን ክሳዕሪ ፍሉጥ እዩ ማለት እዩ ምክንያቱ ዝክንድስ ተዓጠቀ እቲ ዘይተዓጠቀ ሓይሊ እንዳበለጸ ከም ዝኸይድ ማንም ሰብ ዝጥርጥሮ ማለት ክጠራጠራ ይግባኒ ናይ ዓለም ቃልሳት ብሙሉኦም ከም እዮም ዳርጋ መብዛሕትኦም ማለት እዩ ዝኾነ ዲክታተሪያዊ መንግስቲ ምስ ናይ ባዕሉ ወታደራት ተሰሊፉ አንጻር ህዝቢ ይዝቃለስ ህዝቢ ከዓ መጀመሪያ ብእምኒ ድሕራይ እንዳዓጠቀ ገለን ተኸይዱ መከራኸ ኣትረክብ ስንቅን ዕጥቅን ቆሎን እኮ ካብ ህዝቢ ይመጽ ነይሩ من ده يبقى متقالس خلهم صون سخاتكم حيلتاتسي نت إحجاوي أكايد أخلقكم كله زي حجاوي يكونن نحنا نتقنتن نهزبن نسلامن نتطويل نزلنا نزل عنبر نزخونه إحجاوي حيل موسيو بجنزون بجبون خجزنا يكونن الكات أطونا من بالحلافن نتليكم تخبركم سراويتات كونيكم كبرات سراويتات كونيكم كتنوريكم مالتي استخبرون استحفرون مالت هزوي زفوتهم هزباب كندوم زخونه سامتينغ زسمعت كونيهم نو واي
تهزبي زمت تتزارب حجي እንታይ ይባሃል ክላሽንኮቭ ዶ ሳምቲንግ ገለ ዝዕጥቀን ሓይሊ ስለ ዘለና ግን አንጻር ተህዝብ ዝኾነ ይኹን ስጉም ተወሰድ እንተተባሂልና ንምንታይ እንተይበልና ዝለሉ ብዝተባሃልና እንዳዘለልና ቁጽሪ ነቲ ህዝብ ክነባሳብሶ ኢና እንተልኩም ግን እመኑኒ በቃ ብጣዕሚ ኣዝዩ ዝተዋረደ ሰራዊት ይኹም ክትኮኑ ትኽእሉ ማለት እዩ ብጣዕሚ ኣዝዩ ዝወረደ ማለት ስለዚ ምንም ለውጥ የብልኩም ኣብዚ ሕጂ ዘለኩም መማረፂ ማለተይ ተቃውሞ ዓምፁ ተኩሶ ኣይኮንኩን ናተይ ሕጋዊ ዘይኮነ ካይዳ እንድሕር ኮይኑ ሕጋዊ ይኮነ ኢልካ ምቋሚ በቃ ኣው ጠጦም መባሊ ሕጋዊ ዝኾነ መስርሕ ምኽታል እዩ ንኣብነት ተዓሚም ካሲ ነቲ ህዝብኻ ስንታይ ኢኻ ትዕመመሉ ትማልዶ ክልተ ኢድካ ዘርጊኻ ቆሎ ትልሙኖ ኣይነበርካን እንጀራ ትልምና ኣይነበርካን ናዴኻ እንዲያ በገልግል ገለ ትበካ ነይራ ሕጂ ሎም ዓንተ ትዕመመላስ ዘይትፈልጠካ ዲያ ኮይና ማለት ታይ ሓድሽ ኣጣዕማማት ትፃወት ዘለኻ ማለት እዩ ሶታ እዚ ከምዚኦም ዝኣመሰሉ ንኣብነት ክትእዘዙ ከለኹም ንምንታይ እዩ ዝብል ሓላፍነት ተተወስዱ ይጽቡቕ ዝኸውን በጋራ ንዝመት እያንዳንዱ ኢትዮጵያዊ ማለት ነው ለትግራይ ህዝብ ልንታደገው ይገባል ተባብረን እናጥፋው ለአንዴና ለመጨረሻ ልናጠፋው ይገባል ህዝቡ አትንካኝ ብለዋል የትግራይ ህዝብ አትንካኝ ብቻ አይደለም መስዋዕትነት ከፍያለሁ ይብቃኝ እባክህ ተወኝ ብለዋል ለምነዋል 3 ዓመት ሙሉ በራሳችን ሌቦች አንከራተውናል ህዝባችን አንከራተዋል ህወሓት ላይ በጋራ ንዝመት እያንዳንዱ ኢትዮጵያዊ ማለት ነው ለትግራይ ህዝብ ልንታደገው ይገባል ተባብረን እናጥፋው ለአንዴና ለመጨረሻ ልናጠፋው ይገባል ህዝቡ አትንካኝ ብለዋል የትግራይ ህዝብ አትንካኝ ብቻ አይደለም መስዋዕትነት ከፍያለሁ ይብቃኝ እባክህ ተወኝ ብለዋል ለምነዋል 3 ዓመት ሙሉ በራሳችን ናይ ሕጂ ድዩ ናይ ቀደም ሕጂ ጸንሐ ድዩ ረኺብና ኢና እምበር ናይ መዓዝ ምዃና ይፍለጥን ግን ሃይለ ድዩ ኤአይ ድዩ ክበርህና ይከኣለን ሓቀን ምዝራብ ተኾይኑ ናይ ኤአይ ምንቅስቃስ ገለ የብሉን ክሪኦ ከለኹ ማለት ጀኒን ዝኾነ ቪዲዮ እዩ ዘሎ ሌቦች አንከራተውናል ህዝባችን አንከራተዋል ያው እዚ ቪዲዮ እዚ ካብ ስርሐይ ከተኣጉለኒ ይኽእል ከግፈኒ ይኽእል ከእስረኒ ይኽእል ከቅትለኒ ይኽእል ኣይፈልጢ ብዙሕ ነገር ሒዙ ለይ ክመጽ እዩ ኣነ ኣብዚ ሕዚ ግዜ ቢዝነስ ራን ዝገብር መንእሰይ እንድያ ግን እቲ ንዓየ ኣብዚ ደረጃ እዚ ንክበጽሕ ዝገበረኒ ህዝቢ ኦይ ክብል ተሎ ኣነ ኣይኽእለንን ምክንያቱም ናይ ህዝቢ ቆልዓ ስለ ዝኾንኩም ሕዚ እውን ክናገሮ ዝኽእል ግፋ ገበን እዩ ግፋ ደው ይበል አሚኑ ዝቃለስ መንእሰይ እምበር ተገዲዱ ተገፊፉ ዝቃለስ መንእሰይ የለን ክህልውን ኣይኽእል ስለዚ ብፍጥነት ግፋ ደው ይበል ግፋ ገበን እዩ ነውሩውን እዩ ግፋ ደው ይበል ገረም ነዚ ጉዳይ እዚ ማለት ሓላፍነት ወሲዱ ሓደ ሰብ ካብቶም ተዛረቡ ሓላፍነት ወሲዱ ማለት እዩ ብቀረበ ሓላፍነት ወሲዱ ካብ ተዛረቡ ሓደ ብስራት እዩ ማለት እዩ ሕጂ ከምዚ ይሉ ሓደ መንእሰይ ክዛረብ ከሎ ናይ ብሓቂ ክብረት ሞሳ ምስግና ይግብኦ ተምሃራይ ፍሉይ ካልኣይ ብርኪ ቤት ትምህርቲ ቀላሚኖ ነበር እዩ ከምዚ ኸማይ ማለት እዩ ካብ ጁባ ሓንቲ ኣዶ ትግራወይትን ካብ ሓደ ትግራዋይን እዩ ተማሂሩ تا ቤት ትምህርቲ ንኣብነት በቲ ህዝብ ዝተመሰረተት ያ ነይራ እዚ ህዝብ ከምዚ እንተዝኸውን ነይሩ ንሕና ብተሽዑዋና እዮም ተማሃርና ነርና ንኽንምሃር ንሕና ናይቲ ህዝቢ ሰላም ናይቲ ህዝቢ ሰላማዊ ምንቅስቃስ ስራሕ ወዘተ ስለ ዝነበሩ እዩ ከምቲ ሕጂ ተዝኾን ኦፍ ኮርስ ቀላሚኖ ካቤናቤ ከም ዝኸደ ኣጸቢቕና ኢና ንፈልጦ ማለት እዩ ኣጸቢቕና ንፈልጦ ኢና ካቤናቤ ከይዱ እንታይ ይሕለም ነይሩ እንታይ ይበሃግ ነይሩ እንታይ ዓይነት ውፅኢት ከምጽእ ዝኽእል ትካሊ ነይሩ ናብ ምንታይ ከኸይዱ መወዳእቱ ተሰሪቑ ገለ ተሃሪሙ ተዘሪፉ ተወዲኡ ተምሃራይ ከዓ ከምዚ ትሪኦ ዘለኹም ኮበርታ ሒስካ ንዓመፅ ኢኻ ተማሂርካ ከምዚ እንዳገበርካ ገለ ናብ ዝበሃል እውን በፂሑ ግደፍዎ መንሱ በትሽዑ እዋን ንዛረቦ ነበርና ኩነታት ግን ቀላሚኖ ጥራሕ ዘይኮነሲ ኣብ በብዞብኡስ ቀላሚኖታት ከነፃኢ ነይሩ ሕልምታትና ትድሌትና ማለት እዩ ንምንታይ እንተይልኩም ሓደ ሼክ ሓድሽ ኑር ሕስየን ዝበሃሉ ኣቦ ክዛረቡ ከለዉ እስራኤል ዝዓብለለ ሓይሊ ስለ ዝኾነ ይኮነ ነብዚ ዓለም እዚ ጠንኪሩ ንምሃር ተተማሂርና ኢና ለውጥ ክነምፅእ ንኽእል ይብሉ ነይሮም ብጣዕሚ ማለት ጽቡቕ መንፈስ ነይርዎም ኣብ ትምህርቲ ርድኢት ከምኦም ዝኣመሰሉ ወለድና እዮም መምሂሮምና ሶቶም ታለንትድ ዝኾኑ መንእሰያት ካብኣቶም ገለገለ ዘሎ ደፋራት መንእሰያት ከዓ ማለት እዩ እንሆ ከምዚ ኮይንካ ድምፂ ህዝብኻ ተዘይኮይንካ ካብኡ ምንም ተምፅኦ ለውጢ የለን ባይ ዘ ወይ ሙማት ምእሳር ገለ ሳምቲንግ ገለ ዝበሃል we don't know ማዓዝ ክኸውን ከም ዝኽእል ገለ ኢና ምበር ዘይንፈልጥ ማንም ሰብ ዝተርፎ ነገር የለን ግን ሓደ ግዜ ከብድኻ ብጣዕሚ ማለት ሓሳብ እናኾነካ እናሃለወ ሓደ ነገር ብጣዕሚ ሒስካዮ ኣብ መወዳእቱ
كبيد نابس أجم ولا توقع إن أنا مخان نحر فليتك يمثل الحجزي بوزح نجاري خمت نجاركم كاباي كابكالي كمان نمسى من العالي تهيوت بتعمي مور مالت نزيسي هرفان زلواس نبسراتي عليه إذا أمن حق المزراب مالتي كمان أبز حج ساعات نمنتا ينتهي لكم حدث بيزنس كجمبر كله قلخ جمبر كله نابرؤو كسلطة خلو نجارات كنقصاقصلو خلو سرح كجمبر كله تسرحو يزر أيو مهناتو نتا سرحو كيتبالا شو يزري جن حد سب كامالتيو كينيوزي و كما يزخون زلو زنجر زبل دمسك كهبي خالي بتعم تأمرني زخون زربايا أنون مالت أو ماي جاد إلى إيه بوست إيه مالتي تنقص إلى إيه معنم عسرت شيء دموز زخفوله سب كجبرو أي كلنيو حلفنا تايوصل نزول حساب نمنتاي صباحكو أنا صباح كمتي زارو زلخو بتحق مسرت نعدي يتون بتحقين عدي يتون نزخون تقوم خركب أي كلن أي نركب وكيرس مالت كابزناتو هيوتو حدا قاتيو زارب زلو من اسي ناتي هيوت زول صلو مهنات ولا حانتلو سناتي مالت كابتي أناكو مساقر كيا معات درجة قاعد زبالال أناكو مساقر إيه خنبر مالت مسيزو تقرأ إيه خنبر مبر مسودحو حتى كون كنبر مسبلس قناونا كون كنبر تلخو مس هزبي تقرأ إيه كنبر تلخو شعو انتاس كشلم وي كشلمنيو وي كفردني نابنت يزارب لخو تزاربي إخساح جمالتي نتن عنقصات كابزوت أجمير خساف حجي نو كم زي عينة كايدات خك لا يكون النبلة نقاوم لنا بتناتهم حقي بتحقي لهم زصدق كوت أنكوت حقي لنا نحظون إحنا مالتي منهم حق سلا زي كونه زي ناي جزاء درب حقيو بتناتهم حقي جن إحنا منهم عينة فابل زخونك أتصالنا تزلوا هيوت هيكون نزلنا مالتي صعبي كنبري غلي غلغله نابل كان حسب كا ستاندرد خان حلخ غله تزارو نحركوينكا نا ميديا ممصاي لي كان افتر اول اب غزا اخوف تبل كمزي زبل سب يلينا اي مالتي بقع تخكلنيا بساعات زغونه زربا تزاريبو غوبز منئسي كمزي لغن اكابي دخا ناب عين خطو يدلني حقنا مزراب جن كم دمص جن اب دغ زلو خنو بعلو تغبرو زغباكم زنبره ነገር يونس غيرو زلو نزوم مدناغر تصبقت مرسي بللسك نسمعيا تلخم موبايل زي ولو من اسي لنا بتقراي كغفخم من كلو قفايه لن لكم منغست ذاكل اب مدرخ وصيخم تزاربكم كن متى تغفنا لكم لكم قدحوم فيديو اندعرضكم رايوم يغفنا له رايوم بحيل يوسدنا له لكم نام محوراو ميديا اوصو حق زلوم انت خري حاجه انا يلن الله يكون كفرد دلي مخنياتهم او يلخون انا زله هلو بچبط بمرهاقص خنرق خلنا انا خنزارب نزلنا حويناتي بطعم ازيو زغرم غزي اخا ذكركا مالتي بوزح ነገር ክግበር ከሎ አብሽረ በሽረ ክሐልፍ ከሎ ምክልኻል ስራና ኢትዮጵያ ቀድሚ 2013 ዓመተ ምህረት ምስሓዊ ኮይና ማለትዩ እዚ ነገር እዚ ሲ ቀሪጽካ ተዝቅመጥኩ ታሪኽ እዩ ገለና በልና ነርና ሕጂ አምንታ ኮይንካ ሃትቆርጾ بصرون زنبرا موبايلنا شعوب بتشع غزي نغركا حج كو الله اندين بتشع زنبرا غزي كن كما ينيرن باترناتي حجنا امنت يذكروا مالتيو شارج زي غبر سلا زنبرا تنفيعو تاسلكسي قبقبيلا مالتيو تباترن وعلو تبالاشو سامثينغ هابن كوينو جنتر غلز بحالونا ينبرن قريت كاتزقم تاريخ جن سلا زيبلنا خوم زبله تاريخ كوم زبله قرص سلا زي قرصنا تاريخ زبحال ነገር አይተገብረን ማለት ግን አይኮነ نعيني مسكر ندحر انا امنت تتحتت نيركا بوزح ነገር هابن بوزح زرأنا يا ነገር نيرو عينا لينس تزغون تزقطم تكنولوجي وانت زلوناس اما كم دي عينه تكنولوجي اخسرهم زلون حوارو كورس كاميرا قالهم تغيركا كم زغيركم كاميرا غيركم نمنتاي تغفوني الكيامسي تطوكبلخا كمالك اخا تحاسبو زلها مالت نتوم مدناغر تزدناغر زلو صبقت مرس غلغل لخا بوست يغبر مالتي منيزي لمعت جوجله ودا قال سامثينغ نوصا سردو قال سامثينغ خفيل قال زخده تخفيل اللي زخده سنفتم حرايتلو غوزي خاتبايلو حنتي ابي سي دي تايد بال قال زي بلتلو ليقلقاونتي خاتبايلو قال ماسترس غبري قال سامثينغ زخده مالتي كوميلو نصحفه بوست يغبرالو اوف كورس صبغيو تزاريواتكم يا غورا يا عنتو مالتي من مخانا حاجه ترينا لكم يخم ያው ግዜ ዘዝሃው እዩ ግዜ ዘዝሃው ይኸውን ኦፍ ኮርስ ፍሉጥ እዩ ሓቂ
مس جزية كونت نتخيل مالت مس جزية كونت نتخيل حقيقة جن جزية زهاون نفرد ببزخد قصري نبشجرنا هنأتو امبري من مخانكم مسي كومزي تجورز لهم نرى لنا من مخاننا خمسين زارب زلنا ون تري لهم يخم مالتي تخمزي لك هتزاروا زلخاس أتوم من أسيات كابتوش زيهم كو جلجليهم ولا إيفن عم تاخذونكم زقرص وأنا جلجليهم يرى مسكوت بسامتين كوينهم زقرص وإزيون تلف اللي زول الفيديو مالتي أنا بقول مي كاميرا حيزة كاميرا تحيزة الأبصرو ها أقرفهم كاميرا حيز كان تتزاريبك سميعها تتباهلك مردأتها تقريبك ونكون تردي عندها مردأتها تقريبك سي نزيس عنك فاتي حق أدبت حق مثلا سلازي يبحال زلون يعني زارب زلنا حجي إذا أجبت تكون على يو اسكعبت كريستيان وش تأتيهم جلجلة تقولوا لهم أم صوا قرأوا عندي سوا لكم اليوم بزحت مناسي أبزور حزي تشجر لكم كوا جز ما تكاكو حماقيو جز خرين ما تكاكو حماقيو عاول كاكوي تزاربي كم تأنا الزارو زلخو نسخنكو ماما مدهن مالتيو مالت تردي كندي تزاروا خمس مسأكن خمس مسأكن كاب تزار أربعة فليت اللخو مالت انتي كم استسمع كنس تردي إنه اتحكس كتقوسي إيد لخنن مالت هفتا زرواس بعلخن يلكن أيخن يلكم من يخوم زي يلكم من جلا يلكن فاتيديو من أسوأ إني فاتيديو نس أنا كو خمسة أي زارب اللخو يلكن كم تانس خنت زاروا أدل لخن جنب بقلبات أخ زارب يكلن أنا وخفيله ما نمسكم إلى خوفي الخزارة بايكلن كم تانس خنت زاروا أدل لخن انتو خوينا من البات نحاول نقطو جلس بلا عقلن نخون انتو خوينا كزارة بيخلي توهاي وكوي كل سب كوي ما زاروا جزيه كون يروي كلتاشان 13 عامة مرتونكم ما مدهن مالتي دحردات سمعان خوين كناتي فيديونا أبن انتوصي حكن أبت جرايكو أبت تصبب جزيه أبتي عنكو خوين تلا مرتونكو زاروا سبات كون يرميون نفلت مالت كليل الحاج خنص وعم نخل شو ممسي زاروا بشعور درتهم نفيهم ذا سراطينا سبات يرميهم كيد نسخار ود خسtor داتا يتقبلنا ود خسtor يلا خاني خمس يزغبر بوخا مليشان نبر قالن بحال كون يرناينا شعقن ناي مزراب دمص زلوم سبات كون يرميهم اينور ندي كوم دما نسخن نمصلكن حجاب ساعات دي فيبرد يخن مالت تمرصكي نخمزي نختزاربا بانصارو جن نسخن حجنا عمله تلمع انت زاربا ازلخن نو كم أي جبر أنت تبلاجن أي زارو خلنا في تلفزيون يتمسح سلازو خونه يتمنى سيوت يزول ما لته يخرج أكني لأيمبر ك نسي كم طول إذا لخن قال سوات هالو أوف كورس زعرفوا ما لت زسكف زعرفوا أدو إخن بق خمر دو عدمة أدو إخن جن أنت ذي كبيرة أدو تخد كون تخيل بخبرة عقلة يكونس بتخكلني عدمة أدو سلازو خون كنا رد أكن خيلنا مالتي تفلت أخا إخن كم مهانس كاب زربا خنس يفلت ينا ابنت تزربا خن كنسمعو اتقم مال تجراويت اتق انچ مالام تجري خي كين لا تبحنا اينا قطع عليسنا حزو خلاي زدرع زي كما قسمع يدلي زدرع زي صقم زيس سمع يدلي عندكم تملس زمدقي حدوكم انا نحن تام كلاس بالخوا بزح سبيهم واسكم لي بزح سباتكم كلاي تزاربكم لي مجدال نابرا مجدال تمتك كيف تقايزت كيف فتق زيكون كيف تقايزت ناي هو من سدا نبل كوينا نسكو مانم سب صحات يلن تمتك تفتق اوف كورس زئت هو تاتيخا تفتق تاتو تفتق اتي ينيرت منسي تفتو ديكونني اتي ينيرت منسي دس فوتي اتيل كن تحسبان يركن تفتو كاب سفر لعود سرح دقخن زخونو نحنا مالتي كمانا كله منسيسي أتيو تيفتو مالتي فتي كونن أوف كورس أتي جن تيفتو كتقاليسي سلازي تقاليس ريخنكم تبلازل لخن كو يجي تزربا تقاليس سنتا يمصيو من ما يمصد حجس قلم 700 تاوي نابنت 700 تاو ناي تግራይ نولو اب إدنا له 300 تاو خا كوانا وصاي نولو دحن 500 تاو نولو نت 500 تاوي نمملاس تبايلو قلس تخايدو نصانت ونم اواج عرس وساننا نمخبار حق منقستنا مخبار بزبلي افتر اول نحنا نبينتنا نخبر حق منقستنا ايثيوبيا سين تاي ملكتنا حق نمزرابسي نحنا بينتناس انتاي ملكتنا حبيري ملكتنا عثرت تغلات الله مسأني ملكتنا نسلاي نخبر انتيلن زي تخبر زي ترف حق مصحف قدس نبينتناس توهبنا حق منقست نقول لسبي يتقم توهيلي وصي يتقم انتيلا يتقم بقى ماما ازي كوينا نزاربكنا لنا نمبر نسخن تزارو زلخن ونكو تخكل يكونن كو يكونن نزاربخن جن نتمن اسيسي تعيمو خمز وص صقيبو خمز وص استمسلو اللخن تخكل جنا يكونن كوم نسو
ማለት የቃይ መክን ይዋላ ምስቲ መንእሰይ ወለዶ ማለት ንኣብነት እዚ ረእዮ ትምፍርሕ እዚ ሕጂ ንኣብነት ስምዑ አቡነ ናትናኤል ዘረባ ኣነ መፅኦም ይቕሬታት ኩሉ ኮኑ ብዙ ድዮም ክቕፅሉ ቅዋመ እዩ ኢሎም ተሪቖም ድዮም ክፀንሑ ክርዮም 2 መዓልቲ 3 መዓልቲ ክንዎም ኢና ሓደ ሕጂ ረእዩ ማለት ይቅርታ ክብሉ 3 መዓልቲ 2 መዓልቲ ክንዎም ኢና ወይ ቅዋመ ድዮም ኩሉ ይፍለጥን ትቅዋመ ድዮም ኩሉ ዝብል ግን ኣይፈቀደሎምን ማለት ንሱ እንዲ ወሃባይ ነፃነት ከላእቲ በዓል እዚኦም እንዲዮም ግን ንሱ ኣይፈቀደሎምን ሓቅን ምዝራብ ግን ክብሉ ድዮም ኣይክብሉን ገለ ዘይኮነ ሲካ ተተጋእ መጋእ ኢሉ ከምቲ ናይ ሓሶት ሸፈጥ ዘረባ እዩ እንታይ ኢሎም እስኪ ክንርኢ ዝዓይነቱ እዩ እንተዘይሎም እኳ ዝስዕቦም ሓደ ግን ስምዑ ሓንቲ ናይ በዓል ስታሊን ናይ ንበዓል ደደቢት ሚድያ ናይ ንበዓል ወዲ ቤቶ ወዘተ ዝኣመሰሉ ሰባት ሓንቲ ዘረብኦም ሓንቲ ተንኮሎም ምስጢሮም ናይ በዓል ልፍዓተይ ተስፋ ብርሃነ ገብረ ገርግስ ሳምቲንግ ነግረኩም ሓንቲ ምስጢሮም ማለት ይሆነ ቃል ዓይነሎም ማዓንቲ ዝኾነ ምስጢርሲ ሒዝናዮ ነርና ኢና ኮ እንተደሊና ክንዛረቦ ነርና ኢና ቅድሚ ሕጂ ኢሎም ሕጂ ዝኾነ ነገር ምስ ገበርካዮም ዝዛረብዎ ሒዞም ልካ ስለ ፀንሑ ዘይኮነስ ዋላ ሒዞም ልካ ተፀኒሖም ሓደ ንምንታይ ሒዞሞ ሓቀኛታት ዘይምዃኖም ቢኢኹም ትፈልጥዎም እዩ ንምንታይ ሒዞሞ ንምንታይ ዳ ሒዞሞ ፀኒሖም እንድሕር ዳ ሕማቕ እንዲ ሓቂ ብተፈጥሩ ሕማቕ ይወዶ ኣይኮነን ስለዚ ሕማቕ ኢልካ ምዝራብ እዩ ሽዑ ዳሕራይ ሒዞሞ ተፀቢዮሞ ፀንሑ ንምንታይ እዩ ክፉእ ግዜ ምስ ረኸቡ ኣብ ቀልቀል ተረኺቦምካ ከፅድፍካ ምእንታን ማለት እዩ እዞም ከምዚ ዝኣመሰሉ ሰባት ከዓ እንታይ እዮም ታናሹ ምልጣፍ ትበሃል ታታርጋ ምግባርን ታታግ ምልጣፍን ስርሖም ዝኾኑ ሰባት እዮም ታሪክ ብል ሕጂ ጀሚሩ እዩ መጀመሪያ ቤተ ክርስቲያን እንኮ ብስሩ በመሰረቱ እንኮ ፀገም እኮ ኣለዎ ንሕና እኳ ምንም ዘይወልና ይሄን ተዝኸውን ነይሩ ቤተክርስቲያን መንበረ ሰላማ ናይ ትግራይ ትካል ኢና ብዙሕ ፀገማ እናሰማዕና እናርአና ሬኻፍቲ ወደ ፋይት ሬኻ መቐለኻ ዘለኻ ክንደይ ሚድያታት ብዛዕባ መንበረ ሰላማ ከምዚ ዶ ደመወዞም ከምዚ ዶ ገለ ከምዚ ገለ ገዛት ምጥፋእ ሱካ ዩቲዩብ ሳተላይት ብሙሉ ሰምዕ ነርና ኣብዚ ሚድያ እዚ ሰሚዕካ ኣይትፈልጥን ህዝቢ ትግራይ ሰሚዕዎ ኣይፈልጥን ትካል እዩ ትካልና ስለ ዝኾነስ ከይጉደና ካብ ዝብል ከም ቋቑሖና ተፀብና ንሓልና እየመፂና ምስ ብዙሕ ፀገማት ኩሉ ይኽእል ግን ወረዮ ምስ ፀገማቱ ንሕና እውን እኮ እንታይ ኢልዳ ኣምፂዎ መሲልኩም ሕጂ ዳ እንታይ ኢልካ ኣምፂኻዮ ትካልካ ደ ይኮነን ሕጂ ኸ ማለተይ ትካልካ እንዲዩ ምስ ብዙሕ ፀገማቱ ንብዙሕ ሰብ ምእንታን ዝሓቆፍ ስለ ዝኾነ ሓቂፍካዮ ኺድያ ንምንታይ ዳ ሕጂ ሎማ ዓን ተዛሪብካዮ ኣባናትናኤል ስለ ኣቡነናትናኤል መፂኦም ስለ ዝተዛረቡ ናይ ምንታይ ስለ ዝተዛረቡ መንግስት ትክክል ኣይገብርን ዘሎ ናብ ቤተ ክርስቲያን ዘሎ ተምሃሮ ክገፍፍ የብሉን ኢሎም ስለ ዝተዛረቡ ሽዑት ትካልካ ትካልና ግደ ይኮነን እዩ ማለት ዛ ትካል ዚያስ ትካልና ይኮነት ናብ ዝብል ምፂኻያ ማለት እዩ ዝተኣምረኛ እዩ ከምኡ በቃ ብዙሕ ግዜ ዝዕዘብ ማለት እዩ እከለ ከምዚ ዋ ንስውን እኮ ከምዚ ኣዳ ይገብር እኮ እዩ ዩቱብ ፋላሲ እዩ ኢሎጂካል ኣባናትናኤል ዝተዛረብዎ ዘረባ ካሊእ ንወይኒ እዩ ንስኻ ተዛረቦ ዘለኻ ካሊእ ንወይኒ ፀገም ተለዎ ኮይኑ ድማ ካብ መጀመሪኡ ፀገም ክፈጥር ከሎ ጀሚርካ ትካልካ እንድሕር ኮይኑ እኳ ድኣስ እንዳሃነፅካዮ ንዓኻ ብዝጥዕም እናሰራሕካ ኢኻ ትኸይድ እምበር ትካልካሲ ምስ ገበናቱን ምስንቃዓ ዝተኣጃጀለ ድኽመታቱን ኣይኮንካን ሓቂፍካ ክትከይድ ዝግባእካ ነይሩ ሓቂ እንድሕር ኮይንካ ማለት እዩ ነቲ ህዝቢ ትካልና ስለ ዝኾነ ከምዚ እንዳጠበርና ገለ ምፂና እዩ መን ኢኻ ንስኻ ተጥብሮ ትካልና ወዲ ትካልካ ዘይኮነ ቀሸስያ ቤተ መቅደስ እንዳባሓጉ ገዛ ይመስሎ ወዲ ቀሸስያ ቤተ መቅደስ እንዳባሓጉ ገዛ ይመስሎ ዝብሃል ሓቁ ኮይ ዝኻሲ እንታዋይ ፉሊ ስለ ዝኾንካ ኣይትካልካ ዘይትካልካ ዝኸውን ዚና ሃይማኖታዊ ትካል እዩ ሃይማኖት ካን ወዓሉ ኢንስቲትዩሽን ዝኸውን ነቶም ዝኣምኑ ገለ ሳምቲንግ ገለ እዩ ነቶም ብደንቢ ዲፕሊ ሩትድ ዝኾኑ እዩ ከም በዓል ንስኻትኩም ዝኣመሰሉ ንሓንሳብ ደስ ብለኩም ተሎ ናይ ቤተ ክርስቲያን ደስ ብለኩም ተሎ እንታይ ዝበሃል ማለት እዩ ኢንዲፔንደንት ሴኩላር ሳምቲንግ ገለ እናበልኩም ትኸዱ ሰባት ኣይኮነን ናታትኩም ጥራሕ ኣይኮነን ናይ ኩሉ ሰብ ትካልና እዩ ገለ ሃይማኖት እውን ትካል እቲ ፓትርያርክ እውን ትካል እቲ ሲኖዶስ እውን ሳምቲንግ ትካል ገለ እንዳገበርካ ክትከይደ መወዳእታ ማለት እዩ እዚ ህዝባዊ እዩ ናይ ብዙሓት ሰባት እዩ ተረዲኻ እንዲኻ ንኣብነት ንስኻ ተገልግሎም ውድባት ክህሉ ይኽእል እዮም እከለ ምፅዋዕ የለን ንስኻ ብልብኻ ስለ ዘለዉ እቲ ሃይማኖት ኢንክሉዲንግ ንሳቶም እውን ዝጥቀሙሉ ንኣብነት ሃይማኖት ማለት እዩ ሃይማኖት እዚ ናይ ብዙሕ እዩ ናይ ውልቀ እዩ ዝበሃል እዚ ብኣንጻር እዩ ናይ ውልቀ ዝኸውን ዘሎ ብመሰል እዩ በትመሰል ናይ ሃይማኖት መሰለይ ኣነስ ዝኣምኖስ ኣብ ውሽጢ እዩ ማለት እዩ እምበር ሃይማኖት ግን ናትካ ናይ እከለ ዝበሃልልን እቲ ፓርቲ ንስኻ ተገልግሎ ዘለካንቲ ሚድያኻን ገለ ሳምቲንግ ናይ ውልቀ ሰባት ክኸውን ይኽእል እዩ እቲ ሃይማኖት ግን ብዙሓት ሰባት
نابنت نسخة تقولوا بارتو نسخة زل خلوا له زي له خلوا تبكالي بارتو زلوا كلهم زأمنوا لي سلزي نبوز حسابات زملك تكالنا قال موالي جمير كحاجة مالت دحراي كام استجماتها تكون ريقكو إنا رأيوه تشوفوتوا هذه أنكو ولت نتولو هذه تقرأي حد عبيت كلا نسوي سرحتنياتات هشحات قطيرهم جبر خفيلهم لمعات كمصو يخا مهيركا ينبر حلو تدبرتين ويخا ندبرتين زموتو أواقع مسوعات خونو أيهون كان أمريكا يوم حز خينام زلوجين نشعبيا زموتو حصانات تግራይ ካብ ዓጋመ ካብ يبقاسو خلو مستخالي حبرت سب علوس يبقاسو خلو እቲ ህዝቢ ግደፍዎ ኣብ ዝኾነ ዓለም ናይ ህዝቢ ሕማቅ የለን ኢቭን ኤርትራውያን እቶም ሻዕብያም ጀኖሳይድ ፈጺሞም መራሕቶም እዮም ጀኖሳይድ ፈጺሞም ህዝቢ ኤርትራ ንህዝቢ ትግራይ ጀኖሳይድ ኣይፈጸመሉን እዚ ከረጋግጸልኩም አለ ኢቭን ኤርትራ ንባዕሉ ተኸይናሲ ህዝቢ ኤርትራ ንህዝቢ ትግራይ ጀኖሳይድ ኣይፈጸመን ሻዕብያ ግን ጀኖሳይድ ዳብል ስታንዳርድ ፖለቲካ ተጻዊቱ ኢትዮጵያ ናይ ኢትዮጵያ ሓይል ተጠቂሙ ናይ ሶማሊያ ናይ ኢማራት ናይ ግዛዕ ምዛዕ ማዓት ሕንሽሻት ኣምጽዩ ጀኖሳይድ ፈጺሙልና ሕጂ ድማ ትሪፕል ስታንዳርድ ማለት እዩ ሕጂ ድማ ትሪፕል ስታንዳርድ ብባዕል ኻስ ቅድሚ ሕጂ ብምሳኻ ዝሰርሑ ዝነበሩ ኣሕዋተይ ትብሎም ገይሩ ይህርመካ ነይሩ ሕጂ ድማ ብባዕል ኻስ ንባዕልኻ ካብዚ ዝኣመሰለ ካሊእ ትሪፕል ዳብል ስታንዳርድ ከለን እዚኮ ትሪፕል ስታንዳርድ ይኸውን ዘሎ ሳልሳይ ደረጃ ማለት እዩ ተውርህ ልያ ዘይርእስ ዕውር ይበሃል ማለት እዩ ምንም ወላ ሓንቲ ክግበር ኣይተኻለን ሶላይ ለማዓንቲ ቪድዮ ነዚ ዝመስል ርእይቶታትኩም ሃናፃይ እንድሕር ኮይኑ ብሃናፃይ መልክዑ ዝቃወም እንድሕር ኮይኑ ናቲ ሓሳብ ብዝቃወም መልክዑ whatever the case ማለት እዩ አይዲያ እንድሕር ኣለኩም ኮይኑ ኣብቲ ናይ ኮሜንት ሴክሽን ትህቡ ብዙሓት ሰባት ንኣብነት እንታይ ዝብል ርእየ ቀደምሲ ዝኾነ ቪድዮ ነይሩስ ኣብቲ ቪድዮ ብዙሓት ሰባት ርእይቶኦም ተማሳሊ ነይሩ ርእይቶና ኩላና ተማሳሳሊ እንተኮይንስ መን እዩ ከምዚ ዝገብረና ዘሎ ኢሉ من دا أيهم زي جبرنا زول أنتم سوات نتاي دا أنا خوي نازني ناريتنا كو كل حدا كو إني هكليلو حجر ماس كو متماسا سالي ريتنا كواس كماسا سال دي كماسا سال نجلس زي فولتو اسكاب تريتو بوتا أقمت ومو حسابنا هنجلس إنا مالتيو لو أمكن أخونا لكم يزمنا شاود حنا غنيو تصبوا اسمع